ንጽጉማት ሓገዝ ዘድልዮም ወገናት ክትሕግዝ ምኽኣል ልዕሊ ዝኾነ ናይ ሕልና ዕጋበት እዩ ዝፈጥር። ሰናይ ተግባርካ ድማ ጽጉማት ክዕንገሉን ኣብነት ብምዃን እውን ካልኦት ሰናይ ነገር ክገብሩ ይድረኽ። ኣብ ስደት ዝርከቡ ኤርትራውያን ንጽጉማት ወገናቶም ንምሕጋዝ ድሕር ኣይብሉን እዮም። ንሎሚ እምበኣር ኣብ መደብ ቆላሕታ ንጽሙማን ሓገዝ ዝገበሩ ኣብ ዓዲ እንግሊዝ ዝርከቡ ዜጋታት ኣብ መደብ ቆላሕታ ሒዝናልኩም ቀሪብና ኣሎና። ክትከታተሉና ብኣኽብሮት ንዕድም። ኣብ ኡርፋንን ኣብ ቤት ትምህርቲ ጽሙማንን ቤት ትምህርቲ ዓይኒ ስውራን ኣብርሃ ባህታን ኣብ ትሕቲ ሚኒስትሪ ዕዮን ማሕበራዊ ድሕነትን ዝእለዩ ዜጋታት እዮም። እዞም ዜጋታት እዚኣቶም ኩሉ ንህይወቶም ዘገድስ ነገር ባዕላቶም ከካትቱ፣ ማሕበራውን ተፈጥሮኣውን ጸገማት ዝዓገቶም ብምዃኖም ኣብ ኢድ መንግስቲ ወዲቖም ዘለዉ። ሚኒስትሪ ዕዮን ማሕበራዊ ድሕነትን እምበኣር ነዚ ጸገም እዚ ብምግንዛብ እዩ ነባሪ ፍታሕ ንምምጻእ ጻዕርታቱ ዝሕይል ዘሎ። ጎኒ ጎኒ እዚ ኣብ ውሽጢ ሃገር ዝርከቡን ካብ ሃገራት ወጻኢ ዝመጹን ግዱሳት ዜጋታት እውን ዓቕሞም ዘፍቅዶ ሓገዛት ብምግባር ርኡይ ለውጢ ክረአ ተኻኢሉ ኣሎ። ኣብነት ናይዚ ዝኾነና ኢና እምበኣር ንሎሚ ከነቕርበልኩም። ሰናይ ምክትታል። ኤልሳ ሚካኤል እያ ትበሃል። ኣብ ዓዲ ጥልያን ናይ 45 ዓመታት ተቐሚጣ ኣላ። ምስ ጌስት እተሰምየት ዓባይ ኢንዱስትሪ ፋሽን ኣሜሪካ እያ ንልዕሊ 30 ዓመት ሰሪሓ ዘላ። በዓል ቤታ ኢጣልያዊ ኣንጀሎ ብሩኒ እውን ኣብቲ ትካል ፋሽን ዳይሬክተር እዩ። እዞም ክልተ ሰብ ሓዳር ናብራ ጽጉማት ብዝግባእ እዮም ዝግንዘብዎ። ሕሰም መነባብሮ ብህይወቶም ዝፈተንዎ ብምዃኖም፣ ሰብ ጸጋ ምስ ኮኑ ከይተረፈ ዝሓለፍዎ ናብራ ኣይርስዑን እዮም። ጸገም ንዘለዎም ዜጋታት ንምሕጋዝ ከኣ ዝለዓለ ሕልናዊ ዕግበት ካብ ዝፈጥሩሎም እዩ። ህይወት ኦርፋን ሕርሕራይ ገይራ እትርዳእ ኤልሳ ሚካኤል፣ ነዚ ሓገዝ እዚ ክገብር ከለኹ ዕድለኛ እየ እያ ትብል። ኣነ ድሕሪ እዚ ኩሉ ዕጥርጥር ንብል ክነሰዶ፣ ክነምጽኦ፣ ክነውጽኦ፣ ኣብዚ መጺኻሲ ደስ እዩ ዝብለካ። እቲ እንድዒ ንዓይ የሐጉሰኒ። ክሪኦ ከለኹ ስኒ እቲ ኩሉ ፕሮብለም ንርስዖ። ማለት ስኒ ሓጊዝካ ንህዝብኻ፣ ንደቂ ዓድኻ ዕድለኛ ኮይንና፣ እቲ ዕድል ስኒ ንካልእ ሰብ ክትህብ ኣለካ። ብጣዕሚ ደስ እዩ ዝብለካ። እዚ ሓሳብ እዚ ብኸመይ ነቒሉ? ኤልሳ ኣብ ኦርፋን እያ ዓብያ። ጉቡዝ ምስ በለት ከኣ ናብ ዓዲ ጥልያን ኣምሪሓ። ኤልሳ ሚካኤል ናብ ኣስመራ ስድራኣ ክትርኢ ኣብ ዝመጸትሉ እዋን እያ ናብ ኦርፋንን ቤት ትምህርቲ ጽሙማንን ዑደት ክትገብር ዕድል ዝገበረት። ኩነታቶም ብምግንዛብ ከኣ ናብ ሚኒስትሪ ዕዮን ሰብኣዊ ድሕነትን ብምኻድ ብመንገዶም ሓገዛ ከተበርክት ዝተበገሰት። ኤልሳ መጀመርያ ዝገበረቶ ሓገዝ ኣብ ኦርፋን ብምኻድ መሰረታዊ ህንጻዊ ጽገናን ካልእ ቀዳምነታት ዘድልዮምን ኣዋዲዳትሎም። ሕጂ ንዓታቶም ፓነል ሶላር፣ እቲ ገዛውቲ ኩሉ ኣዐሪናዮ፣ እቲ ናይ ክልተ ቫስካ፣ ዓባይ ቫስካ ንማይ ዝኸውን፣ ምኽንያቱ እቲ ፕራዮሪቲ ነገር ዘድልዮም ማይን መብራህትን ዘይብሉስ ከመይ ገይሮም እቶም ናእሽቱ ሽግር ነይርዎም። ሕጂ ብፕራዮሪቲ እንዳገበርና እቲ ዝከኣለና ንገብሮ ቀስ እንዳበልና። ዕላማ ኤልሳ እዞም ዜጋታት እዚኣቶም ካብ ተጸባይነት ተገላጊሎም ነብሶም ዝኽእሉሉ ኩነታት ምፍጣር እዩ። ብዘይካዚ ንቤት ትምህርቲ ዓይነ ስውራን ኣብርሃ ባህታ መምሃሪ ዘገልግል ን3 ዓመት ዝቕጽል ብሬል ፔፐር ማለት መምሃሪ ወረቐት፣ ጸሓፊት መኪና፣ ፕሪንተር፣ መነጽር ዓይነ ስውራን፣ በትሪ ዓይነ ስውራን ዝርከቦ መሳለጥያታት ኣቕሪባ። እቲ ሓገዝ ግን ኣብዚ ኣየብቅዐን። ደሓር እቲ እሱ ምስ ገበርናዮ ከዓኒ፣ ኣብኡ ከለና እንታይ የድልየኩም ኢልና፣ እቲ ገዛውቶም ከዓ ጽቡቕ ኣይነበረን። እቲ ክሽነ፣ እቲ መደቀሲኦም፣ እቲ ሽቓቕ ብጣዕሚ ሕማቕ ነይሩ። ሕጂ ዝተማሂርካስ ነብስኻ ከዓኒ ብጽቡቕ ጌርካ ክተካይዶ ኣለካ። ሕጂ እሱ ከዓኒ ዝመጸ ዓመት እሱ ኩሉ ኣዕሪናሉ። ካብኡ ከዓኒ ደጊምና እንታይ ኣሎ ኢልና ተማኺርና ምስቶ ሚኒስተር። ሕጂ እዚኣቶም ደፍ ስኩል ከኣ ኣለውና ኢሎምና። ኣብዚ መጺና ንሳቶም ብጣዕሚ ንፉዓት እዮም፣ ዓበይቲ እዮም። ሕጂ ብዙሕ ወርክሾፕ ኣለዎ ማለት ናይ ፈራሜንታ ኸውን። ሕጂ እዚኣ ናይ እንታይ ዝበሃል ናይ ስፈ፣ እሱ ከዓ ንእሽተይ ናቶም። ሕጂ እሳ ስለ ጽቡቅ ገና ንፈልጣ በዓል ቤተይን ኣነ እሳ መሪጽና። እዞም ጸመማት ዘለዎም ሽግር ብምግንዛብ እዮም ኤልሳ ምስ በዓል ቤታ መደባት ሓንጺጾም ናይ ስፌት መኪና ሓገዝ ክገብሩ ዝወሰኑ። ብኡ መሰረት ከኣ 29 ናይ ስፌት መኪና፣ 18 ኮምፒውተር፣ ካልእ ዝስፈ ኣጭርቕትን ኣቕሪቦምሎም። እዞም ዜጋታት ነብሶም ክኽእሉ ኣለዎም ዝብል መትከል ዝሓዙ ኤልሳ ምስ በዓል ቤታ ቀጻልነት ዘለዎ ሓገዝ ኣብ ምክያድ እዮም ዝርከቡ ዘለዉ። ኣብዚ ዝሓለፈ ቅንያት ንኣብነት ገዚፍ ወጻኢታት ዝተገብረሉ ኣዝየን ብሉጻትን ዝተራቐቓን ዘመናውያን ሰፈይቲ መኪና፣ መላጎም፣ መራፍእ፣ ብርክት ዝበለ ዝተፈላለየ ኣጭርቕቲ፣ ሌዘር፣ ጅንስ፣ ካምቻታትን ካልእን ኣብ መዓላ ክውዕል ዝስነዳዮ ስእሊ የረጋግጾ። ኤልሳ ሚካኤል ነዚ ሓገዝ ዝኸውን ገንዘብ ኣብ እዋን ሓድሽ ዓመት ካብ ዝሸጥዎ ክዳውንቲ ናይ ዝረኸብዎ ኣታዊ እዮም ዝእክቦ። እዚ ሓገዝ እዚ ውጽኢታዊ ኮይኑ እዩ ተረኺቡ ዘሎ። ኣማን ብኣማን ነዞም ዜጋታት ጽቡቕ ናይ ስራሕ ዕድል ንኽረኽቡ ሓጊዞም እዮም። ከም ኣብነት ብጭቡጥ ንምዝራብ 30 ጽሙማን ካብዚ ናይ ስፌት ትካል ዝሰልጠኑ ኣብ ዝተፈላለያ መንግስታውያንን ብሕታውያንን ትካላት ክሰርሑ በቒዖም ዘለዉ። እዚ ኩነታት ንኤልሳ ሓበን ይፈጢሩላ። እዚ ነገር ሕጂ ተሓጒሰ ትርእየኒ ኣለኻ። ምሕጋዝ ጽቡቕ እዩ። ደስ ዝብለካ። ደቂ ሕጂ ኣነ ፕራውድ እየ፣ ኣፍሪካን እየ። እዚ ኩሉ ዓለም ሽግር ዘሎ ድሓን ንእሽተይ ይኸውን፣ እቲ ዝገበርካዮ ጽቡቕ እዩ። ንእሽተይ ይኸውን ዓቢ ይኸውን ግን ገለ ክትሕግዝ ኣለካ። ዕድለኛ ኮንካስ እቲ ዕድልሲ ክትህቦ ኣለካ ነቲ ሰብ። እንታይ ደኣ? በዓል ቤት ኤልሳ ሚካኤል ኢጣልያዊ ኣንጀሎ ብሩኒ ቅድሚ 4 ዓመት ኣቢሉ እዩ ናብ ኤርትራ ድሕሪ ምምጻእ ንዝነቐለ ሓሳብ ተቐቢሉ ውልቃዊ ሓገዙ ክገብር ዝተበገሰ። ሕጂ ምስ በዓልቲ ቤቱ ብምምኽኻር ከኣ ተወሳኺ ኣድላይ ደገፋት ክገብሩ ብጉሳት ምህላዎም ዘረጋግጽ። ወዲ 56 ዓመት ሉካ ዶኒን እውን ምስዚ ሓገዝ ኣበርኪታ ዘላ ጉጅለ እዩ። I love the idea because, first of all, it's, you know, I'm in an age where you have done many things. You have done your family, you have done your work and everything, and then you decide to support the other. The difficulty is to ነቲ ሓሳብ ብዘይተጉላባነት ተቐቢለዮ። መጀመርያ ነብስኻ ትኽእል፣ ድሕሪኡ ኸኣ ንጽጉማት ይብል ሉካ ዶኒኒ። And I found in Elsa and Angelo this quality because I know them. They have been working, we have been working together for several years, and because their principle was very simple, which was to help people that has minority or were living in conditions which didn't allow to develop the knowledge or the working experience. ኣቦ ወንበር ማሕበር ጽሙማን እውን ብዛዕባ እቲ ዝግበረሎም ዘሎ ቀጻሊ ሓገዛትን ውጽኢቱን ኣመልኪትና ብትርጉም ዝተሰነየ ኣብ ዝተወከስናሉ፣ ዝተገብረሎም ሓገዝ መስተርሆት ዝፈጥረሎም ምዃኑ እዩ ዘብርህ። ኣብ ካልእ ቦታ ካብዚ ተማሂሮም ኣብ ካልእ ቦታ ብግብራዊ ስራሕ ሰሪሖምሲ ይዕወትሉ ዶ? ናብርኦም ብግብሪ ይመርሑ ድዮም? ከመይ ኣብ ምቕያር መነባብሮኦምሲ ውጽኢታዊ ይኾኑ ዶ? ናይ ብሓቂ ኣብ ሞያ መጺእካ ክንዛረብ ከለና፣ ጽሙማን እቶም ዝበለጹ ናይ ሞያ ክኢላታት እዮም። ሰኣልቲ ክኾኑ ይኽእሉ፣ ዲዛይነራት ክኾኑ ይኽእሉ፣ ናይ ንግዲ ክኸፍቱ ይኽእሉ፣ ናይ ሞያ ብዓይኖም ስለ ዝርእዩ ብቕጽበት ንሞያ ናይ ምቑላብ ተኽእሎ ኣሎ። ኮንሰንትሬሽን ንብሎ እቲ ኣድህቦ እውን ኣሎ። ስለዚ ካብቲ ካልእ ዝሰምዕ ሕብረተሰብ እውን እቲ ዝበለጸ ኣብ ሞያ ህይወቶም ዝቕይሩ ዘሎ ጽሙማን እዮም ክትብል ትኽእል። እዚ ኩሉ ካምፓኒታት ኣብ ዓድና ዘለውን ናይ ውልቅን ናይ መንግስትን ብጽሙማን ዝተመልአ እዩ። ስለዚ ሕጂ ኣብ መጨረሽታ ነዞም ሓገዝ ኣበርኪቶም ዘለዉ ጉጅለ ንበሎም እንታይ ምስጋና እትህቡ? ምስኦም ርክብኩም ከመይ ክቕጽል እዩ? ሕጂ ኣንጀሎን ኤልሳን ሉካን ብሓባር መጺኦም ኣለዉ። ኣብ ቀጻሊ ሓገዝ ክገብሩ ጸኒሖም፣ እዚ ትካል ንኽብገስ ሕጂ እውን ዝያዳ ብሓይሊ ተበጊሶም ጽቡቕ ኣበርክቶ ገብሩ ኣለዉ። ስለዚ ዝምድናና ክሕይል ክቕጽል፣ እዚ እውን ዓቢ መሰልጠኒ ማእከል ኮይኑ ንጽሙማን ጥራሕ ዘይኮነ ነዚ ኣብዚ ከባቢ ዘሎ ሕብረተሰብ እውን ከገልግል ብፍርያቱ ኹን ብሞያ ክዕጥቕ ሙሉእ ተስፋ ኣለና። ስለዚ ንተበግሶኦም ብጣዕሚ ኢና ነመስግን። እዛ ዘሕብን ሓገዝ ጌራ ዘላ ጉጅለ ኣብ ነፍሲ ወከፍ 3 ወርሒ እንዳተመላለሰት ውጽኢት ዝገብሮ ዘለዉ ሓገዛት እንዳተመልከተትን ዝጎደለ እንዳመለአትን ኣብ ቀጻሊ ሓገዝ እያ ተጸሚዳ ዘላ። መጻኢ መደብ ኤልሳ ሚካኤል ምስ በዓል ቤታን ካልኦት ብጾታን ዝበለጸ ቤት ስፌት ናይ ጽሙማን ንምምስራት እዩ። ዕላማኦም ንምውቃዕ እምበኣር ወትሩ ምስ ሓሎን እዮም። ከምዚ ዓይነት ሓገዛት ቅዱስ ተበግሶ ብምዃኑ ንኻልኦት ሰብ ጸጋ እውን ሓገዝ ክገብሩ ድርኺት ክፈጥር ከም ዝኾነ ኣየማትእን።